ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እንተ ደኣ ኢማም እንዳስገደ ከሎ እንተ ደኣ ኮፍ ኢሉ ምኽኣል እንተ ደኣ ስኢኑ፣ እቶም ነቲ ኢማም ተኸቲሎሞ ዝሰግዱ ዘለዉ ማእሙሚን ከ እንታይ ይገብሩ ዝብል ሕቶ ኣሎ። እብኒ ቁዳማ ኣብ ሙቕኒ እንታይ ይብሉ? ኣልሙስተሓብ ሊልኢማም ኢዛ መሪድ ኣው ዓጅዝ ዓን ልቅያም ኣን የስተኽሊፍ። ኢማም ወይ እንዳስገደ እንከሎ ድዩ ወይ ድማ ቅድሚ ሰላት እውን እንተ ደኣ ደው ክብል ዘይክእል ኮይኑ፣ እንተ ደኣ ክእለት ዘይብሉ ኮይኑ፣ ናይ ግድን ካብቶም ዘለዉ ከሕልፍ ኣለዎ ማለት እዩ። ምኽንያቱ ኣብ ዑለማ ብዙሕ ኺላፍ ኣሎ። እንተ ደኣ ኢማም ደው ኢሉ ይሰግድ፣ እንተ ደኣ ኮፍ ኢሉ ስኒ እታ ሰላት ሰሒሕ ድያ ኣይኮነን ዝብል ኺላፍ ኣሎ። ከምኡ ድማኒ እቶም ማእሙሚን ከ፣ እቶም ተኸቲሎሞ ዝሰግዱ ከ እንታይ እቲ ሙስተሓብ ንዕኦም? ጠጠው ድዮም ክብሉ ዘለዎም፣ ኮፍ ድዮም ክብሉ ዘለዎም ዝብል ብዙሕ ኺላፋት ስለ ዘሎ፣ እንተ ደኣ ኣብ መንጎ እንዳስገደ ከሎ ተሸጊሩ ክሐልፍ ኣለዎ። እንተ ደኣ ግን ክሐልፍ ካሊእ ሰብ ደይክኢሉ ኮፍ እንተ ደኣ ኢሉ ድማ፣ እቶም ተኸቲሎሞ ዝሰግዱ ክልተ ምርጫ ኣለዎ። ምኽንያቱ ዑለማ ዓብዪ ኺላፍ ኣለዎም ማለት እዩ። ኮፍ ስለ ዝበለ ምስኡ ኮፍ ክትብል ኣለካ ዝብሉ ኣለዉ። ላእ ክእለት ስለ ዘለካ ንሱ ኢማእ ገይሩ ርኩዕ ቁሩብ ድንን ክብል ከሎ፣ ንስኻ ግን ደው ኢልካ ጸኒሕካ ርኩዕ ምሉእ ትገብር፣ ከምኡ ድማኒ ስጁድ ምሉእ ትገብር ይብሉ። ኢዘን እንተ ደኣ እቲ ኢማም ኮፍ ኢሉ ኣጋጣሚ ካብቲአን ክልቲአን ሓንቲአን ክትጥቀም ትኽእል ኢኻ። ወኢን ካን ኺላፍ ንውሕ ዝበለ እንተለዎ ኣብ ዑለማ ማለት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ብዑዙር ሸርዒ ኣፍጢራ ነይራ እሞ ድማኒ ቀዳእ ድማኒ ኣይቀደየቶን እቲ ናይ ረመዳን ብሕማም ዘይኮነ ሎሚ ጽባሕ ክቐድዮ እንዳበለት እንተ ደኣ ሓሊፍዋስ እንታይ እቲ ዝግባኣ ዝብል ሕቶ ኣሎ። ጠብዓን ኩሎም ዑለማ ዝሰማምዕሉ ኣልኣኢማ ኣነሁ የጅብ ዓላ መን ኣፍጠረ ኣያም ሚን ረመዳን ኣን የቅዲ ትልከል ኣያም። ተን ደፍጠርካየን መዓልታት ንዕአን ክትቀድየን ኣለካ። ሸውዓተ መዓልቲ ኮይነን 10 መዓልቲ ኮይነን ንሰን ክትቀድየን ናይ ግድን ዋጅብ እዩ ድሕሪ ረመዳን ማለት እዩ፣ ኣብቲ ዝጠዓመካ። ላኪን ካልኣይ ረመዳን ከርክበካ የብሉን። ወሊዛሊክ ስትና ዓኢሻ ከምቲ ኣብ ሪዋየት ልቡኻሪ ወሙስሊም ደሎ፣ ካነ የኩኑ ዓለየ ሶም ኢለን፣ ቀዳእ ናይ ረመዳን ይህልወኒ እሞ ፈማ ኣስተጢዕ ኣን ኣቅዲህ ኢላ ፊ ሻዕባን፣ ክእለት ኣይነበረንን ክቐድዮ ኢላ ኣብ ሻዕባን። ምኽንያቱ ወዛሊከ ሊመካኒ ረሱሉላሂ ሰለላሁ ዐለይሂ ወሰለም፣ ምስ ረሱል ብዙሕ ጉዳያት ስለ ዝነበረኒ ይብላ። ወይ ብመገሻ ወይ ብኻሊእ እንተ ደኣ ደንጉየ፣ ያኒ ኣብ ሻዕባን ግን ይቐድዮ ነይረ ይብላ ማለት እዩ። ኢዘን ቀዳእ ረመዳን ከርክበካ ከም ደይብሉ ማለት እዩ። ካልኣይ ረመዳን ከርክበካ የብሉን። ላኪን እንተ ደኣ ካልኣይ ረመዳን ኣርኪቡካ ካብ ክልተ ነገር ኣይወፅእን እዩ። ወይ ዑዝር ሸርዒ ህልወካ፣ ሕማም ነይሩካ፣ ዕድል ኣይረኸብካን፣ መገሻታት ነይሩካ፣ ከም ዘለወን እዘን መዓልቲ እዚኣተን ኣብቲ ድመጽእ ዘሎ ግዜታት ድማ ክትቐድየን ኣለካ። ብደይ ዑዝር ሸርዒ ግን እንተ ደኣ ደንጊኻዮ ቀዳምነት ቀዳእ ኣለካ ማለት እዩ። ምስቲ ቀዳእ ድማኒ ኢጥዓም ንሓደ መስኪን ድማኒ እንተ ደኣ ክእለት ኣለካ ኮይኑ ምስተን ተቐድየን ዘለኻ ክንድተን ኣፍጢርካየን ዝነበርካ ሸውዓተ መዓልቲ ኮይነን 10 መዓልቲ ኮይነን ንመሳኪን 10 ተብልዕ ናይ 10 እንተ ደኣ ኮይኑ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ንእሽተይ መኪና እንተ ደኣ ትኸይድ ጸኒሕካ እሞ ኣብ መኪና ኮይንካ ክትሰግድ እንተ ደኣ ኮይንካስ ወሪድካ ዲኻ ተክቢረትል ኢሕራም ትገብር ወላ ኣብኡ ከለኻ ተክቢረትል ኢሕራም ክትገብር ትኽእል ኢኻ ዝብል ሕቶ ኣሎ። ጠብዓን ኣብ መኪና ኮይንካ ክትሰግድ እንተ ደኣ ኮይንካ ፈርድ ተኾይኑ ናይ ግድን ክትወርድ ኣለካ። ምኽንያቱ ካብቲ ኣርካን ናይ ሰላት ኣልቅያም እዩ። ሚን ኣርካን ሰላት ላቡዳ ኣን ቱሰሊ ፊል ኣርድ፣ ኣብ መሬት ኮይንካ ጠጠው ኢልካ ክትሰግድ እዩ ዘለካ ማለት እዩ። ምኽንያቱ ንእሽተይ መኪና እንተ ደኣ ኮይና ክትቆጻጸራ ስለ ትኽእል። ኣማ ኣብ ኣየር እንተ ደኣ ኮይኑ ወይ ኣብ ባቡር ተኾይኑ፣ ከምኡ ድማኒ ኣብ ባስ እንተ ደኣ ኮይኑ፣ ወቕቲ ናይ ሰላት ኣኺሉ ክትወርድ እውን ደይትኽእል እንተ ደኣ ኮይንካ፣ ባዕልኻ ትቆጻጸሮ እንተ ደኣ ዘይኮንካ፣ ወቕቲ ናይ ሰላት እንተ ደኣ ክወጽእ እንተ ደኣ ኮይኑ፣ ኢኻ ኣብኡ ኣብቲ ዘለኻዮ ኮይንካ ክትሰግድ ትኽእል ማለት እዩ። ኣማ ወቕቲ ናይ ሰላት እውን እንተ ደኣ ተርክብ ኮይንካ ምስ ወረድካ ኢኻ ክትሰግድ ዘለካ። እንተ ደኣ ወቕቲ ዝወፅእ ኮይኑ ግን ኣብኡ ኮይንካ ኣብቲ ዘለኻዮ ክትሰግድ ትኽእል ኢኻ ማለት እዩ። ኢዘን ንእሽተይ መኪና እንተ ደኣ ኮይና እሞ ድማ ባዕልኻ ትዝውራ ኣለኻ ወይ ድማ ምስቶም ዘለኻዮም ትቆፃፀር እንተ ደኣ ኮይንካ ፈርዲ ተኮይኑ ናይ ግድን ክትወርድ ኣለካ። ኣማ ናፊላ ተኮይኑ ሱና ተኮይኑ ግን ኣምሩሃ ዋስዕ እዩ። እንተ ደኣ ናብ ቅብላ ምስ በጻሕካ ናብ ቅብላ ተክቢር ጌርካ ዝበለጸ ወይ ድማ ከምቲ ዘለኻዮ ናብቲ ትኸዶ ዘለኻ ኮይንካ ሱና ክትሰግድ ትኽእል ኢኻ ማለት እዩ። ዓላ ቀድሪ ልእስቲጣዕ። ነዓም፣ ወላ ንቐይር ልቅብላ እንተኾነ እውን ጸገም የብሉን። ኣብ ሱና እንተ ደኣ ኮይኑ ትሰግዶ ዘለኻ። ኣማ ፈርድ እንተ ደኣ ኮይኑ ግን ንእሽተይ መኪና ተኮይና ናይ ግድን ወሪድካ ክትሰግድ ኣለካ። ዘይትኽእሎ እንተ ደኣ ኮይኑ ኣብ ኣየር ተኮይኑ ወቕቲ ናይ ሰላት ክወፅእ እንተ ደኣ ኮይኑ ግን ናብቲ ዘላቶ ትኸዶ ደላ ገጽካ እንከለኻ ክትሰግድ ትኽእል ኢኻ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ኣብ መቓብር ከይድካ ክትቀብር እንከለኻ ምስሓቕን ምጽዋትን ከመይ እዩ ዝረኣይ ኣብ ሸሪዓ ዝብል ሕቶ ኣሎ። ኣልመቃብር መሓል እዕትባር ወተዘኩር ልኣኼራ። መቃብር ንረቢ ናይ ኣኼራ ትዝክረሉ፣ እዕትባር ተስተንትነሉ ቦታ እዩ መቃብር። ኢዘን መቃብር ዝኸይድ ሰብ ኩላ ግዜ ዒብራ ክወስድ እዩ ዘለዎ። ኣብኡ ኸይዱ ክጻወት፣ ኣብኡ ኸይዱ ክስሕቕ፣ እዚ ያዕኒ ካብቲ ዘይግባእ እዩ ማለት እዩ። በል የንበቂ ሊመን ዛረ ልመቃብር ኣን የሽተቂለ ቢተዘኩሪ ሓሊ ኣህሊሃ። እቶም ምሳኻ ዝነበሩ ዝሓለፉ ብኣቶም ክትዝክር፣ ከምኡ ድማ ናተይ ኩነታተይ እውን መጨረሻ ከምዚ እዩ ኢልካ ዒብራ ንክትወስድ ኢኻ መቃብር ትኸይድ። ወሊዛሊክ ብሓዲስ ኣልበራእ ኢብን ዓዝብ ነቢ ዓለይሂ ሰላቱ ወሰላም ሓደ ወዲ ኣንሳር ይቕበር ነይሩ። ኣብኡ ምስ ከድና ኮፍ ኢሎም ነቢ ዓለይሂ ሰላቱ ወሰላም ኣብ ጥቓ ረሱል ኮፍ ምስ በልና ወከኣነ ዓላ ርኡሲና ጠይር ይብል። ልክዕ ከምዚ ኣዕዋፍ ኣብ ርእስና ዘለዋ ኩላትና ድንን ኢልና። ወነቢ ዓለይሂ ሰላቱ ወሰላም ኣብ ኢዶም ነይራ ንእሽተይ ከምዚ በትሪ ንዓኣ ኣብቲ መሬት ትንክፍ ትንክፍ እንዳበሉ ርእሶም ንላዕሊ ጠሚቶም ኢስተዒዙ ቢላሂ ሚን ዓዛብ ልቀብር ኢሎም ክልተ ግዜ ሰለስተ ግዜ ዝኸውን ካብ ዓዛብ ልቀብር ንረቢ ኣዕቁበና በልዎ፣ ኣዕቁበና በልዎ ኢሎም ነቢ ዓለይሂ ሰላቱ ወሰላም። ኢዘን እቲ ሱና ኣብ ጀናዛ ተኸቲልካ ክትከይድ ከለኻ ኣብ መቃብር እንተ ደኣ ከይድካ እዕትባር ኢኻ ክትገብር ደለካ። እንተ ደኣ ብዙሕ ግዜ ትኸይድ ኮንካ ለውጢ ደየምጻልካ እውን እንተኾይኑ ሓሓሊፍካ ክትከይድ ኣለካ። ምኽንያቱ ሓደ ነገር ደጋጊምካ እንተ ደኣ ሰሪሕካዮ ወይ ርኢኻዮ ተቕይር ደይልውጠካ እንተ ደኣ ኮይኑ ጸጸኒሕካ ምኻድ ድማኒ እቲ ዝሓሸ ተኽፊፍ ትገብር ማለት እዩ። ወኢላ ኣልኣስል መቃብር ክትከይድ ከለኻ ነቢ ዓለይሂ ሰላቱ ወሰላም እንታይ ኢሎም? ዙሩ ልቁቡር ፈኢነሃ ቱዘኪሩኩም ልኣኺራ ኢሎም። ዝያረት ልቁቡር መቃብር ብጽሑ ኣኺራ ተዘክረኩም እያ ኢሎም። ነቢ ዓለይሂ ሰላቱ ወሰላም ዝያራ ገይሮም ኣብ መቃብር በኽዮም። ኣብ ጥቖም ድነበሩ እውን ምስ ረሱል ዓለይሂ ሰላቱ ወሰላም በኽዮም። ዙሩ ልቁቡር ፈኢነሃ ቱዘኪሩኩም ልኣኺራ ኢሎም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ዝኾነ ነገር ከጋጥመካ ከሎ ሰብ ዝገበረልካ ወይ ስራሕ ኣእትዩካ ወይ ድማኒ መንገዲ መሪሑካ ሳልኡ እዩ ኢልካ ንዕኡ ሳላ እገለ እዩ ምባልሲ ኣብ ሸርዒ ከመይ እዩ ድቁፅር? ኣብ ሽርኪ ኣልኣስቀር ይኣቱ ድዩ ዝብል ኣሎ። ጠብዓን ካብቲ ኩሉ ኣስላማይ ክዝንግዖ ዘይብሉ ማለት እዩ። ኩሉ ኒዕማታት ዝነኣሰን ዝዓበየን እትረኽቦ ካብ ረቢ ስብሓንሁ ወተዓላ እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ናሕል መበል 53 ኣያ ወማ ቢኩም ሚን ኒዕመትን ፈሚን ኣላህ ኢሉ። ዝኾነ እትኹን ኒዕማ ካብ ረቢ እዩ። ለውላ ፉላን ለማ ካና ከዛ፣ እገለ ተዘይህሉሲ ከምዚ ኮነ ኣይምኾነን ነይሩ እንዳበልካ ናብ ሰብ ከተጸግዖ የብልካን ማለት እዩ። ኢዳፈቱ ኒዕማ ኢላ ገይሪላህ፣ ያዕኒ እቲ ኒዕማ ረኺብካዮ ዘለኻስ ናይ እገለን እገለን እዩ ኢልካ፣ እሞ እቲ እገለ ትብሎ ዘለኻ ድማ ኩሉ መኽሉቅ ደዒፍ ዝኾነ ንነፍሱ እውን ክጠቅም ዘይክእል ኢላ ሰበብ ኮይኑ ዘሎ፣ እቲ ሰበብ ንክኸውን እውን ሰበብ ዝገበሮ ድማ ረብል ዓለሚን ስለ ዝኾነ፣ فالسبب والمسبب من إنعامه ናይ ረቢ እዩ። وهو سبحانه قد ينعم بذلك السبب። በዚ ሰበብ እዚ ትገይሩልካ ደሎ ብኡ ኒዕማ ክትረክብ ትኽእል ኢኻ። ወላ እውን ሰበብ ተገይሩ እንከሎ ድማኒ እቲ ሙሰብብ ናቱ ወይ ድማኒ እቲ ኩነታት ከይኮነ እውን ክተርፍ ይኽእል እዩ። ولذلك ኣብታ ኣያ ናይ ቁርኣን فلا تجعلوا لله أندادا ትብል ደላ ሙፈሲሪን እንታይ ይብሉ? ምስ ረቢ ስኒ ኣንዳድ ሹረካ ኣይትግበሩ ትብል ደላ፣ لولا كلبه هذا لأتانا اللصوص። እዚ ከልቢ እዚ ተዘይህሉ ውሕ ተዘይብል ስኒ ሰራቂ ምኣተወና ነይሩ ምባል፣ ወይ ድማ እዛ ደርሆ እዚኣ ተዘይትንቁ ነይራ ስኒ እቲ ሰራቂ ምኣተወና ነይሩ ምባል፣ ወይ ድማኒ ما شاء الله وشئت፣ ንስኻን ረብን ደሊኻዮም ኢልካ ብሓንሳብ ኣዳሪካ ብክልቲኦም ክትጠቅስ እንከለኻ፣ ወይ ድማኒ لولا الله وفلان፣ ፉላንን ረብን ኢልካ ብሓንሳብ ከተምጽኦም ብሓንሳብ ከተዳርጎም ኣይፍቀድን እዩ። ላኪን እንተ ደኣ ክትብል ኮይንካ لا تقولوا ما شاء الله وشاء فلان ኢሎም ነቢ عليه الصلاة والسلام። لكن قولوا ما شاء الله ثم شاء فلان። ረቢ ደልይዎ፣ ብድሕሪኡ ድማኒ እገለ ደልይዎ ክትብል ኣለካ። ብድሕሪኡ ሓታ ብታሕቲ እውን ከተምጽኦ የብልካን፣ ብድሕሪኡ ክትብል ኣለካ ማለት እዩ። ላኪን ንዝገበረልካ ጽቡቕ ድማኒ ከተመስግን ኣለካ። ንደቂ ሰባት ዘየመስግን እውን ንረቢ ኣየመስግንን እዩ። ኢዘን ሽኩር ከተመስግኖ ድጽላእ ኣይኮነን። ላኪን ረበል ዓለሚን ወዲኡለይ እዚ ጉዳይ ረኺበዮ፣ እገለ ድማኒ ሓጊዙኒ ክትብል፣ እገለ እውን ከምዚ ገይሩለይ እዩ ኢልካ ክትዛረብ ጸገም የብሉን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ كيف نستقبل رمضان፣ ረመዳን ሲ ብኸመይ ኢና ክንቅበሎ ዘለና ዝብል ሕቶ ኣሎ። طبعا من أدرك رمضان፣ ረመዳን ድበጽሐ ሰብ፣ ኣብ ረመዳን ድወዓለ ሰብ እሞ ድማኒ مع صحته وعافيته ረብል ዓለሚን ጥዕና ሂብዎ፣ ዓፍያ ሂብዎ፣ እዚ ነቲ ረቢ ሂብዎ ዘሎ ክጥቀመሉ ኣለዎ ማለት እዩ። ረመዳን ክኣቱ እንከሎ ሓድሽ ገጽ ክትከፍት፣ ሓድሽ ህይወት ክትገብር ክትጽዕር ኣለካ ማለት እዩ። ምስ ነፍስኻ ይኹን ምስ ደቂ ሰባት ዘለካ ርክብ ተመሓየሽ። ከምኡ ካብ ذنوب والمعاصي፣ እዚ ኩሉ ዝገብሮ ዝነበርኩ ክገድፎ እየ ኢልካ ያኒ ትገድፍ። ከምኡ ድማኒ ترتب أوقاتك፣ ምኽንያቱ ረመዳን ሓጺር ግዜ እዩ፣ أيام معدودات ኢሉ ረቡና عز وجل። ድጠቕመካ ናይ ኣዱንያኻ ናይ ኣኼራኻ ንኽትመልኦ ትጽዕር ማለት እዩ። ከምኡ ድማኒ ኩላ ግዜ ሰለዋት ካብተን ክሕለዋ ዘለወን እየን፣ ዝያዳ ድማኒ ኣብ ረመዳን ድማኒ ንሰለዋትካ ትጥንቀቕ፣ ሰላትካ። ከምኡ ድማኒ ካብቲ ፕሮግራም ወይ ድማኒ ምድላዋት ክትገብረሉ ዘለካ ድማኒ ናይ قراءة القرآن፣ ኣብዚ ብዙሕ ሓደ ኣብ መዓልቲ ሓደ ሓደ ጁዙእ ክትቀርእ ወይ ካብኡ ንላዕሊ። ከምኡ እውን ዱዓ ምብዛሕ ኣብ ረመዳን፣ ምኽንያቱ شهر رمضان شهر الدعاء እዩ። ከምኡ ድማኒ الحرص على قيام الليل፣ ሰላት ተራዊሕ ንኽትሰግድ፣ ብፍላይ ድማኒ قبل الفجر ደሎ ድማኒ ኣብ ስሑር ምስ ተሳእካ ዘሎ እዚ ወቕትታት እዚ ንኽትጥቀመሉ ያኒ ንያ ምግባር፣ እዚ ሓደ ካብቲ ዝበለጸ ኣስላማይ ክምድቦ ዘለዎ ቀቅድሚ ረመዳን እዩ። ونسأل الله عز وجل أن يوفقنا. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ምስጋና ንረቢ ብኸመይ እዩ ዝኸውን? ብዘረባ ጥራሕ ድዩ ዝብል ሕቶ ኣሎ። الشكر لله፣ ንረቢ سبحانه وتعالى ከተመስግን በቲ ዝሃበካ ኒዕማ ሰለስተ ኣርካን ኣለዎ ይብሉ ዑለማ። شكر القلب وشكر اللسان وشكر الجوارح። ብልብኻ ተመስግን ንኣላህ سبحانه وتعالى፣ ከምኡ ድማኒ ብልሳንካ፣ ከምኡ ድማኒ ብኣካላትካ። ብልብኻ الشكر بالقلب خضوعا واستكانة፣ ነቲ ኒዕማ ረቢ ዝሃበካ መሊስካ ትሕትና ትውስኽ ማለት እዩ፣ ክትዕበይ የብልካን። ከምኡ ድማኒ ብልሳንካ ድማኒ ብመልሓስካ ثناء واعتراف ንረቢ سبحانه وتعالى፣ الحمد لله፣ ኣሽክሩ ሊላህ ትብል ድማኒ፣ ወብልጀዋርሕ ድማ ብኣካላትካ ጣዓቱላሂ ወልቅያድ፣ ነቲ ረቢ ዝሃበካ ሽኩር ንዑ ድማኒ ካብቲ ምእዘዛ ሓደ ድማ ኣብ ጣዓቱላህ ትርከብ ማለት እዩ። ወኣይደን ካብቲ ሽኩር ሊላህ ረበል ዓለሚን ክሕግዘካ ድማኒ ክትልምኖ ኣለካ። ሊኣኑ ኣብ ትዕቢት ከይትኣቱ ድማኒ ክትጥንቀቕ፣ ረበል ዓለሚን ካብቶም ሻኪሪን ክገብረካ ንረቢ ትልምኖ። ወሊዛሊክ ነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ብኢዱ ሒዞም፣ ያ ሙዓዝ ኢሎሞ፣ ወላሂ ኢኒ ለኡሕቡካ፣ ኣነ ብሓቂ እየ ድፈትወካ ኢሎሞ። ኡሲከ ያ ሙዓዝ ኢሎሞ፣ ሰለስተ ወስያ ኣለዋ፣ ዱዓ ዝግበራ ድሕሪ ሰላት፣ እዚኣተን ኣይትረስዕ ኢሎሞ። ላ ተደዓና ፊ ዱቡሪ ኩሊ ሰላት ኣን ተቁል ኣላሁመ ኣዒኒ ዓላ ዚክሪካ ወሹክሪካ ወሑስኒ ዒባደቲክ። ያ ረቢ ሓግዘኒ ሽኩር ንኽገብር ኢልካ ንረቢ ትልምኖ ማለት እዩ። ወካነ ኣሽክሩ ዓለ ኒዓም ሰበበን ፊ ዝያደቲሃ። እንድሕር ደኣ ንረቢ ተመስግን ኮንካ ድማ ኒዕማ ምስ ሃበካ ሰበብ ናይ ዝያዳ እዩ። መሊሱ ድማ ረበል ዓለሚን ይውስኸካ። ወኢዝ ተኣዘነ ረቡኩም ለኢን ሸከርቱም ለኣዚደነኩም ወለኢን ከፈርቱም ኢነ ዓዛቢ ለሸዲድ ኢሉ። ኢዘን ኩለማ ኣመስጊንካ ድማ ሽኩር ንረቢ ጌርካ ድማ እቲ ኒዕማ ይውስኽ። ሽክሩል ቀልብ ኩላ ግዜ እስትሽዓር ክትገብር ኣብቲ ኒዕማ ረቢ ሂቡካ ደሎ፣ ዝሓመሙ እንተ ደኣ ርኢኻ እቲ ጥዕናኻ ረቢ ሂቡካ ደሎ፣ ወይ ድማ እንዲ ሓሰብካዮ ዓቢ ኒዕማ ድማ መጺኡካ ንረቢ ስብሓነሁ ወተዓላ ተመስግኖ። ምኽንያቱ ወማ ቢኩም ሚን ኒዕመትን ፈሚነላህ፣ ዝኾነ ይኹን ኒዕማ ትረኽቦ ካብ ረቢ እዩ። ሃዛ ኢዕትራፍ ከተዕተርፍ ኣለካ፣ ብብልሓትካ ብክእለትካ ዘይኮነ ብናይ ረቢ ብናትካ ኢልካ ንረቢ ተመስግኖ ማለት እዩ። ወሽክሩ ብሊሳን ድማኒ ረቡና ዓዘ ወጀል ወወጀደከ ዓኢለን ፈኣግና ኢልዎም ንረሱል። ብድሕሪኡ ወወጀደከ ዓኢለን ፈኣግና ثم ኣመረሁ። ብድሕሪኡ ረቡና ዓዘ ወጀል እንታይ ኢልዎም? ወኣማ ብኒዕመቲ ረቢከ ፈሓዲስ፣ ወኣማ ብኒዕመቲ ረቢከ ፈሓዲስ። ወሊዛሊክ እብኒ ከሲር እንታይ ይብሉ? ወማ ኩንተ ዓኢለን ፈቂረን ፈኣግናክ፣ ያዕኒ የቲም ኔርካ ዘይነበረካ ረበል ዓለሚን ድማ ሃፍቲ ሂቡካ። ፈሓዲስ ብኒዕመቲላሂ ዓለይክ። ወተሓዱስ ብምንታይ ማለት እዩ? ንረቢ ስብሓን ወተዓላ ምምስጋን፣ ኣልሓምዱሊላህ እንዳበልካ ማለት እዩ፣ ረቢ ዝሃብካኒ ኢልካ። ወሊዛሊክ ነቢ ዓለይሂ ሰላቱ ወሰላም ኢነላሃ ለየርዳ ኢሎም፣ ረቢ ስኒ ይረዲ እዩ ካብ ሓደ ባሪኡ ኢሎም፣ ኣን ያእኩለ ልኣክለ ፈያሕመደሁ ዓለይሃ፣ በሊዕካ ኣልሓምዱሊላህ ክትብል፣ ኣው የሽረበ ሸርባ፣ ሰቲኻ ድማ ኣልሓምዱሊላህ ክትብል ነቲ ኒዕማ ረቢ ዝሃበካ። ኣማ ብጀዋርሕ ብኣካላትካ ንረቢ ምምስጋን ማለት ፈሁወ ኣን ዩሰኽር ጀዋሪሐሁ ፊ ጣዓቲላህ፣ እቲ ረቢ ዝሃበካ ኣካላትካ ናብቲ ጣዓ ናይ ረቢ ከተውዕሎ ማለት እዩ። ካብቲ ዘኸልከለካ ድማ ትኽልከል። እዕመሉ ኣለ ዳውደ ሽኩራ ኢሉ ረቡና ዓዘ ወጀል። ወሊዛሊክ ካብቲ ምስጋና ናይ ረቢ ሓደ እንታይ እዩ? ተዕቡድ ኣላህ ዓዘ ወጀል፣ ዒባዳ ተብዝሕ። ስትና ዓኢሻ ንረሱል ዓለይሂ ሰላቱ ወሰላም ሪኦንኦም ክሰግዱ ሓታ ተፈጠር ርጅላሁ፣ ኢዱ እጋሮም ተጨዳዲዱ ብምሒር ጠጠው ምባሎም ኣብ ሰላት። ያ ረሱሉላህ ኢላቶም፣ ኣተስናዑ ሃዛ ወቀድ ጉፊረ ለከ ማ ተቀደመ ሚን ዘንቢክ ወማ ተኣኸር፣ ናይ ዝሓለፈን ናይ ዝመጽእን ረቢ ቀድ ቀፊሩልካ ከሎስ እዚ ኩሉ ትገብር ምስ በለቶም፣ ያ ዓኢሻ ኣፈላ ኣኩኑ ዓብደን ሸኩራ፣ ኣመስጋኒ ባርያ ክኸውን ዶ ይግብኣንን ኢሎም ኣብ ሪዋየት ልቡኻሪ ወሙስሊም ዘሎ። ኢዘን ሃዚህ ኣርካኑ ሽኩር ወነስኣሉ ላህ ዓዘ ወጀል ኣን ይወፊቀና ወላሁ ኣዕለም። ኣልሓምዱሊላህ ወሰለ ላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ዘካት ኣልማል ኣለኒ እሞኒ ናይ ታሕፊዝ ቁርኣን ገንዘብ ውሒድዎም ስለ ዘሎስ ንዕኦም ክህቦም ይፍቀድ ድዩ ዝብል ሕቶ ኣሎ። እዛ መልሲ እዚኣ ሸኽ እብኒ ባዝ ረሕመቱላሂ ዓለይሂ ከምኡውን ብዙሓት ዑለማ ዝብልዎ ማለት እዩ። እንታይ ይብሉ? ኣሰዋብ ኣነሁ ላ ቱንፈቅ ዘካት ዕንደ ጅምሁር ኣህሊ ልዕልም ኢላ ልልመሳሪፍ ኣለቲ መዝኩራ ፊ ልቁርኣን ልከሪም። እቲ ዘካት ድወጀቦ ሰብ ዘካት ከውፅእ እንከሎ ንመስጊድ መስርሒ ይኹን ንናይ ታሕፊዝ ይኹን ወይ ንኻሊእ ክህብ የብሉን። ንሱ ካብቲ ሰደቃ ካሊእ ማሉ እዩ ክህብ ደለዎ። ኣማ እታ ዘካት እንተ ደኣ ተኾይና ልክዕ ከምታ ረቡና ዓዘ ወጀል ኢነመ ሰደቃት ኣይ ዘከዋት ማለት እዩ። እቲ ዘካት ኢነመ ሰደቃቱ ሊልፉቀራኢ ወልመሳኪን ወልዓሚሊና ዓለይሃ ወልሙኣለፈቲ ቁሉብሁም ወፊ ሪቃቢ ወልጋሪሚና ወፊ ሰቢልላህ ወብኒ ሰቢል። እዞም ሸሞንተ ተዘኪሮም ዘለዉ ንዕኦም ጥራሕ እታ ዘካት ትወሃብ ማለት እዩ። መሳሪፈ ዘካት ኣብዚ ናይ መሳሪፈ ዘካት ኢነመ ሰደቃቱ ሊልፉቀራ ወልመሳኪን ክብል ከሎ ረቡና ዓዘ ወጀል ናይ መስጊድ ይኹን ወይ ናይ መዳርስ ይኹን ዝተዘከረ የለን ማለት እዩ። ወሊዛሊክ እንታይ ይብሉ? ፈልዋጅብ ዓለ ልሙእሚን ወልሙእሚና፣ ሙእሚን ዝኾነ ኣስላማይ ዝኾነ ኣስላመይቲ ዝኾነት ዋጅብ ናይ ዘካት ዘለዎ እንተ ደኣ ኮይኑ ረቢ ክፈርሕ ኣለዎ። ላቡዳ ኣን የስሪፍሃ ፊ ኣህሊሃ፣ ነቶም ረቢ ዝጠቐሶም ንዕኦም ልልፉቀራ ወልመሳኪን እዩ ክህብ ዘለዎ ማለት እዩ። ንውላድካ ንወላዲኻ እውን ዘይኮነ ንቤተሰብካ ክትህብ ትኽእል ኢኻ። ኣማ ንስኻ ትናብዮም እንተ ደኣ ኮይንካ እውን ክትህቦም የብልካን። ኢዘን ዘካተል ማል ከምታ ኣብ ቁርኣን ልከሪም ተጠቒሳ ዘላ ንዕኦም ጥራሕ ትግባእ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ።